ዕላል ምስ ንጉስ ዓርከይ يرميكي ميل عركي زبن السقطة سجيرنا زبن قرعة حبن قوينا بتحنا زلنا باو إذا سنة بنياتات ناس كمي عينت كيلاتات ينبجخ ريخلو نتا ميزانسي لو أنا قمت غنم كويم كيرما الضيرة وحدها كنركب جميرنا أتاقلدو زي سمعكو برغت حليف النيو يقولوا زعفزلو بوليتيكا وروحاتك أتسمع إني غزلها زي سمع روحدها كمي مالتيو أغللا بالكاندو انتاي كم زروح كنا جيركا بسرني متم روح قبال كله نعغان نواتا وغنو ترايزر داكاكي سلامن كسانتن بقى زيادة بهك نابكم زنفت قداي تراقي وديو عندان ليتي واغيخة كلكم يسرع الوي قدم كده دمت تسواتنا على شكول اللهم إذا نايتسفاز غورة أسمي لك الترين لها كان ناقضي تغيير مخانكايو تسواق ريسني صلاتنا قنون كيكير مو كمي جنينا نحنا كنا ننكير يتكنا في تعدلنا لها نفس غاية تكبر نقصي قدم كدادم عدكي بالكان لزحنت كيس لطت تلفلف ملحس كاديقا كم عدك خاط قطرة زلقا أتلاميلي قنا بيغا زلقا اجل أمو كان دبرتنا انتي كوين أنزلي فلتكن زبانا قد أمتن مدرسني عيني زلو بعلمي لغا سقيكم زي شبات نقردو قلت أغتولة تراي تشبيتكم لي كما غسنة وبنيا بيبتحلو بزعباتي زغن عكازو اللي خزارة بزلقا سمي عندي عبيد اللو تواسعتيهم من قصنا نعنا يقدم نتهب كتولن لتذكر كلا شو ما زودي معسنا قرت قلت منيرة فغري ودي فغرات ولي أقزي أتعلف نيرة حتى ودي بكا الحين قلنا كو يغيلو نقص عركي قلت من دقي زي تخيلهم كمبر كم زاناتو معاشت كنيرة انتي قلت مدام مفتاتنا نيرنا ناتوسي انتي وطو قلت مدغيني زي بزا غستاي وقروز والتنا تظادم تخان ديا تقلع كازلا ود حرام يودو نزم كلاتنا غيدرات بكا باكشن دمسن غيركو يطوعو حبيل النمبر نقعد أمو تايلو قبانا العلي تميري أتا تلوم تسي بكا تبع نايمان دوستا هاي لماريام كويس تحم كيرا آخا يكوا مرعاد مخوانا نيرو من قصتي زي حسر زنبرة لنا نزاق لا فتفت بلا نيرو
እሞ ነቶም ሃዲሞም ኤሮጳ ዝሰፈሩ ኸ ፈትፈት ኣቢልልኩም ዶ? እንታይ ደኣ ከምኡ ኢኻ ክትብሎ እምበር እዛ ኹላ ይኣክል ዶ ዋላ ዳውን ኢሳያስ ትብል ዝነበረት እንድያ ምስቶም ሃገራውያን ኮይና እምባሕ ትብል ዘላ በቃ ዝወዲ ሓራም ሴሌብሪቲ ኮይኑ ኣውራ ማዕንጣይ ዝቐረፀኒ መዓዝ ድዩ ቀኒኤ ዘይፈልጥ ሰብ ማዕሳቕኒ እንመስለካ ቶም ኣምላኽቲ ጐይታኻ መሰጣ ኽዕሉ ድዩ? ንሱ ዳ ኖርማል ኣውራ ብል ምስ ወዲ ኣፌ ምስ ተሰኣለ በቃ እንኳዕ ሹ ይትርእኒ ተመጅኒኒ ዲ ዋላ ገለ ርኢኸዮ ዘለኻ ዋላ ሰብኣይ ቆዩ ፍሽኽ ኢሉ ምስኡ ተሳኢሉ እሞ ኣቦኻ ወዲ ፈወርቂ ኸ ኣደንጊፅካ ዶ? ምስ ፕሬዚደንትና ሰላምና ተባሃለ ተሳኢሉ ብለካ ኣለኹስ ፕሬዚደንት ኢሳያስ ኣደንጊፅካ ዶ ትብለኒ ከመይ ጌርና ወዲ ኣፌ ጅግና ኸደንግፀኒ ኣብ ከምዚ ደረጃ ወሪዱ ነቶም ዝቃወምዎ ዝቋየቐሉ ሰብ ስለ ዝረኸበስ ልክዕ ከም ሓደ ዲፕሎማት ገይሩ ተቐቢልዎ እታ ሰብ ወዲ ስዒድ ኣቕኒእኒ እንተበልኳኸስ ዝጸሎ ድ ይመሲልካ ብሽም ናይ ቀደማይ ኮንካን ክትርእዮ ዘለካ ሕጂ ደሞ በዛ ወዲ ፊምሱ ተሰኣሎ ጥራይ እዞም ሃገራውያን ላዕሊ ተኺሎም ኣለዉ ሕጂ እኳ ኸብ ኣምባሳደራት ንላዕልዮ ኮይኑ እቲ ቪድዮ ምስ ረኸብክዎ ክርእየካ ኣብዚ ናስኺልና ንዝዛረቡ ሰባት ነናእሶም እምበር እቶም ኣብ ወፃኢ ዘለዉ ሃገራውያን ደኣ እሞ ልክዕ ከም ሓደ ምዑድ ተጣኾሳይ ገይሮም ኮይኖም ተቐቢሎሞ ንሱ ኸ ናይ ወታደር ዕጥቂ ዶ ሒዙ ኸይዱ መናኒ ጌርካ ናይ ሚሊታሪ ዩኒፎርም እንዲ ገይሩ በቃ ከምዛ ብርጌድ ዝመርሕ እዩ ዝመስል ምዃንታይ ዶ መራሕቲ ብርጌድ ከም ናቱ ረኺቦም እዮም እንታይነት ግጥሚ ኽፈታት እንደበጃኻ ዝሕረቕ ግጥሚ እኳ መሰለጠካ ነይሩ ጎሮሮ ዳ ሕራይ ክትብለካ እያ እምበር ብዓዲስኻ መካፋእቲ ንዕና ተስፋ ኽተቕርፁ እምበር ንስኦም እንታይ ቁም ነገር ከይትገብሮ ኣነ መቸም ከም ሃገራዊ መጠን በዚ ተሓፊዙ ዘሎ ዓወት እየ ዝዕጐስ እምበር ኣነ ብቲ ደረጃ ተዘይበፅሐ ክኢሎ ይቀንኒ ቅድሚቲ በፂሕዎ ትብሎ ዘለኻ ደረጃ እንታይ ምዃኑ ምግላጽካሲ እንታይ ዓወት ረኺቡ ባበስረኒ ኣንቀውታ እኳ ቐቲልካኒ ዓወት ደኣ እሞ ነጊረካ እንደ ምዃን ካብ ቀደም እኮ ዝገብርዎ ቁም ነገር ኣይነበሮም ግን ኣብ ወፃኢ ዝነብሩ ተቃወምትና ብስነ ልቦና ተዳይኾም በቃ ኣላሻቢልናዮም ሕጂ መሓሩና ዓድና እንዛወር ክብሉ ጀሚሮም ነቲ ትዛረቦ ባዕልኻ ዘይትሰምዖ ምዃንካ ንጉስ ናይ ባዕቂ ዕድለኛ ኢኻ ኢዱ እንዶ ወያል ሓሲበ እኳ ይዛረብ ዘለኹ
መረዳእታ ቢካ ኣብሮ ለይ ዘይትብል ኣካይድኡ ንዝቃወሙ ዓዲ ምእታው ዝኽእልእ መንግስቲ ምዃኑ እሞ እንኳዕ ኣመንካ መንግስትና ንዝቃወሞ ምእታው ክኽእል ኣበይ ኢኻ ዘይባዕላተኒ ንዓዲ እንተኣቲና ኸ እስረና ኢለን ዝዝርጣ ኮይነን እምበር መንግስቲ ዳሞ ክንደይ ኣብ ፌስቡክ ዝፀሓፈት ኢሉ ኸኣሪ ምዃኑ ብዙሓት እዮም ናይ መንግስቲ ኸ ኣበሳ ድማ ማልያ የብሎን ሕጂ ግና ኩሉ ተረሲዑ እዩ መንግስቲ ትቃወም ዝነበረት ናይ ታዕሳ ፈሪማ ኣብ ትሕቲ ጽላል ሃገራውነት ክትጥርነፍ እያ እቲ መንግስቲ ዝውቀሰሉ ዝነበረ ጉዳያት ከ ንስኻ ኸ ጸማም ሕደ ጀርፉ መንግስቲ ዝውቀሰሉ ጉዳያት ዳሞ ካልኣውኩ እዩ ቅድም ሃገር እያ ክትብሉ ዘለዋ ደሓን ካድር ዓርከይ ኣብታ ዘላትና ሃገርሲ እሱራት ፍትሒ ክረኽቡ ህዝቢ ኤርትራ ናይ ምንባር ምንቅስቓስ ምሕሳብ መስሉ ክሕሎ መንግስቲ ብቕንዕና ንቁጠባዊ ምዕባለን ሰላምን ክሰርሕ እንታይ የኽልክሎ እሱራት ምፍታሕ ዋላ ኻልእ ናይ ሃይማኖት ዲኻ ናይ ኣተሓሳስባ ናጽነት ማብ ንመንግስትና ጠፋ መስለካ ዜጋታቱ ብናጽነት ክነብሩ ዝተቓለሰ ውዱ እኮ እዙ እሞ እንታይ ደኣ ኮይኑ ዘይገብሮ ዘሎ እንታ መንግስትና ዝፈልጦ ንሕና ዘይንፈልጦ ክንደይ ነገራት ኮዩ ዘሎ ገለ ንሱ ዝፈልጦ የሉ ዓቕሊ ጥራይና ክንገብር ዘለና ንሕና ሚሊ ስቕኢል ካብዚ መንግስትና እምነት ዘይብልካ ኮይኑ እምበር ሳለ ዓቕሊ ዝገበርና ክንደይ ለውጢ ኮይና ንርኢ ዘለና ለውጢ እዚ ብግደብ ጥራይ ክመፅእ ዝኽእል ኮይም ዝብለኻ ዘለዉ እዞም ናይ ወፃኢ እስኪ እዚ መንግስቲ ዘመሓየሻ ሓንቲ ነገር ጥቀሰለይ ወይ ከዓ ካብ ዓመት ናብ ዓመት ዘይብኣሶ ጉዳይ እንተሎ እስኪ ሓንቲ ጥቀስ ሚሊን ታንከኻ ቃዕዳ እንትኸውን ሙሉዕ ዕድሜ ኸዳ ተመረር ቅሩብባ መስገን ይኹን ካብ ዓሚስ ሎሚ ጥዕምን ናይ ሎሚ ቕረምቲ ዝሓሸ ንኣብነት እዞም ኩሎም ካብ ደገ ዝመፁ ዜጋታት ከይትሪኦም እኒኻ ዘለኻ ከመይ ዓይነት ምንቅስቓስ ኣሎ ብዚ ዓዲ ንኮቪድ ስዒርና ከም ድላይና ንዛወር ኣለና ንወያነ ኸ ፈንጠርጠር ከም ዘይትብል ጌርናያ ሕጂ ኢትዮጵያን ቀርኒ ኣፍሪቃ ምስ ኣረጋግአና ሽዑ ተደሊኻ እዚ ጐዲሉ ዶ ዋላ ሱራት ዘይተፈትሑ ትብል ሓቂዩ ከይሓልፈልካ ንጉሰ ከም ተኣመሉ ሓንቲ መዓልቲ ንዓኻ እውን ይዳጉነካ ኸውን እዩ መንግስቲ ከምኡ እንተፈጢሩልካዩ ኣእምሮኻ ክኸፈት እምበር ሕጅስ ገለ ጐዲልካ ኣሎ ምዃን ግድን ክትእሰር እውን ኣይመድለየካን ብሕልናኻ ኣቦታቶም ፍትሒ ጐዲልዎም ህይወቶም ኣብ መሓዩር ተሓልፍ ዘላ ሰባት ክትኣቱ እንተትለማመድ ቁርብ ሕልና መጥረኻ